ክርስቶስ ተንሥአ እሙታን ብዓብዪ ሃይሊ ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላም አምላክ ምስ ኩላትና ይኹን። ክቡራት ስድራ ልዑል እግዚአብሔር ከመይ ኣለኹም? አንዳሕና እግዚአብሔር አምላክ ይመስገን። በብዘለኹምዎ ሰላም ይብዛሕለይ። እንኳዕ ንዳግማይ ትንሣኤ ኣብፅሐና ኣብፅሐኩም። ሽምባርከስ ሎማዓንቲ ካብቲ ዝቐፀለ ክርስቲያናዊ ስነ ምግባር ሻድሻይ ክፋል ሕዘ ቀሪበ ኣለኹ። ያ በቲ ዝሓለፈ ካብተን 6 ሕግታት ወንጌል ዝበሃላ ርኢና ነርና። እታ መጨረሻ ለናይ ከዓ ብዘይ ምክንያት ዝሙት ፍትሕ ኣይትፍታሕ ልብል ማለት እዩ። ኣብኡ ከዓ ርኢና ነርና ኢና። ክቡራት ስድራ እግዚኣብሔር ሕዚ ከዓ ናብ ኣይትመሓል እትብል ኢና ክንቕፅል ማለት እዩ። ኣይትመሓል ትብል ክንቕፅል ኢና። ብሓደ ሓቢርና ንፅናሕ። ክርስቲያናዊ ስነ ምግባር ረብዓይ ኣይትመሓል። ከምኡ ድማ ነቶም ቀዳሞት ማሕላ ንእግዚአብሔር ሃቦ እምበር ብሓሶት ኣይትመሓል ከም ዝተባሃለ ሰሚዕኩም ኣለኹም። ኣነ ግና እብለኩም ኣለኹ ብሰማይ ዝፋን ኣምላኽ ስለ ዝኾነ ወይ ብምድሪ መርገፅ እግሩ ስለ ዝኾነት ወይ ብኢየሩሳሌም ከተማ እቲ ዓብይ ንጉስ ስለ ዝኾነት ኮቶ ኣይትመሓሉ። ካብ ፀጉሪ ርእስኻ ሓንቲ ክተጻዕዱ ወይ ክተጸልም ኣይትኽእልን ኢኻ እሞ ብርእስኻ እውን ኣይትመሓል። ነገርኩምሲ እወ ወይስ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ኸፉእ እዩ። ማቴዎስ ወንጌል 5 ካብ 33 እስካብ 35 እዚ አንቀጽ እዚ ኣብ ናይ ሓድሽ ኪዳን ህይወት ንክርስቲያን ምሕልካ ክትእመን ምፍታን አንጻር ኣብ ቤተ ክርስቲያን ክህሉ ስለ ዘለዎ ናይ ተኣማንነት ህይወት ምዃኑ ብምግላጽ ክርስቲያን በታ እወ ወይ ኣይፋል ዝብላ እሙን ክኸውን ከም ዘለዎ ዝእዝዝ ሕጊ ወንጌል እዩ። ገለ ሰባት ነቲ ውሽጦም ዝፈልጡ ሓሶት ብሰባት ምእንቲ ክእመን ብማሕላ ክምልክዐውን ሓቂ ከምስልዎን ይፍትኑ። ንኸምዚኦም ዝኣመሰሉ ሰባት ማሕላ ከም መረጋገፂ ሓቅነት እዩ ዝሕሰብ። እንተኾነ ግን ኣብ ትሕቲ ዝኾነ ይኹን ኩናት ኣብ ቅድሚ እግዚአብሔር ሓሰት ብማሕላ ተደጊፋ ሓቂ ክትኸውን ኣይትኽእልን እያ። ነዚ ከምዚ ዓይነት ስንካፍ ኣተሓሳስባ ድኽመትን ካብ ህይወት ክርስትና ንምውጋድ እዩ ከዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣይትመሓል ብምባል ኣብ ሓቅነትናን ክንተኣማመን ዝእዝዘና። በተለይ ለበዝሕ ግዜ ንምሕልና ማለት እዩ። በተለይ ማርያምን ጆርግስን ገብርኤልን ብዙሕ ንብል ኢና ማለት ግን ውሽጥና ክንዳየና ሓቅነት ኣለና ማለት እቲ ሓቅነት ተልካ በቃ እወ ትብል ኢኻ እሞ ኣመነ ይእምን ከይኣመነ ከዓ ይእምን። ግን ሓደ ግዜ ከም ልምዲ ንወስደና ሓቂ ከም ልምዲ ጌርና ወላ ብሓሶት ማርያምን ንብል ኢና ካብ ባዕለይ ጭምር ውላል ባዕለይ እውን ከምኡ ይብል ነይርና። እታ ማርያምን ማለት ኣፍና ከምቲ ልምዲ ነገር ሒዝናያ ንሰብ ንኽኣምነና ጥራሕ እንገብሮ ነገራት ብዙሕ ነገራት ሓቂ እዚ ከዓ ጌጋ ሓማቕ ቅድሚ እግዚኣብሔር ደሞ ፍንፍን ከም ዝኾነ ያረጋግፀልና ማለት እዩ። ልምዲስ ሕማቕ የጥቃዓና እዩ። ተገደደ እወ ተልካዮ ሰብ ተኣመነካ ሰየ ግን ስለ ዝመሓልካሉ ከኣምነካ ድማ ይኾነ። ምክንያቱ ናይ ውሽጥኻ ሓቂ ትኽክል ሰለ ናይ ውሽጥኻ ሓቂነት እዩ ሰብ ከኣምነካ ደይከኣምነካ ኣብ ተግባር ኣብ ኪደት ኢኻ ክርኤካ ልኽእል እምበር ስለ ዝመሓልካሉ ሰብ ጣሓልካሉ ዝመፅእ ቃፃለ ሓቂ ምውፃእ ይተርፊ ማለት እዩ። ስለዚ ማሕላስ ኣየድሊ እዩ ከምቲ ዝብለ ዘሎ ማሕላ ክትምሕል ክትጥሕል ከይኾነሲ እወ እዚ ከምዚ ኢኻ ክትዛረብ ከኣመነካ ሰይ ኣይኣመነካ ግን ኣብ ኣኪድ ወይ ድማ ኣብ ሓቂ ባዕላ ስለትናገር ኣብ ቅድሚት መፅያ ማለት እዩ። ካልኣይ ንኽፉእ ብኽፉእ ኣይትቃወም ሓምሻይ ማለት እዩ። ዓይኒ ክንዲ ዓይኒ ስኒ ክንዲ ስኒ ከም ዝተባሃለ ሰሚዕኹም ኣለኹም። ኣነ ግና እብለኩም ኣለኹ ንኽፉእ ብኽፉእ ኣይትቃወምዎ። የማነይቲ ምትልሕኻ ንፀፍዐካ ግና እታ ካልአይቲ እውን መልሰሉ እቲ እጅ ጠባብካ ወይ ከዓ ኢድኻ ዝክወስድ ኢሉ ዝኻሰካ ነፀላኻ ወይ ደሞ ክዳንካ ማለት እዩ። ሓንቲ ኢድኻ ሓንቲ ክዳንካ ክወስድ ዝደለየ ሰብሲ ሓደ ምዕራፍ ክትኸይድ ካልኣይ ይሕደገሉ ማለት እዩ። ሓንቲ ክዳን ለመነካ ሰብሲ ዕፅፍ ክብርካ ሃቦ እዩ። ሓደ ግዜ ዋላ ዘለና እውን ኣይንህቢ ሓቂ ሓደ ብዙሕ ነገር እናሃለየና እቲ ሓንቲ ነገር ክልምለና ከሎ ንዓ ኣይና ንሪእሕና እውን ግን እግዚኣብሔር ኣምላኽ እንታይ ይብል እታ ለመነካ ሰብሲ ዕፅፍ ገብርካ ሃበለይ ወይ ድማ ሃቦ እሞ ኣነ ዕፅፍ ገብርካ ኢለላ ተመልሲ ሓደ ምዕራፍ ክትኸይድ ንዘገደደካ 2 ምዕራፍ ምስኡ ኪድ ንዝለመነካ ሃቦ ካባኻ ክልቃሕ ንዝደለየ እውን ኣይትኽልኣዮ። ማቴዎስ 5 ካብ 38 እስካብ 42
ቂምን በቀልን ዝሰዓቦ ሕነ ናይ ምፍዳይ ተግባር ኣብ ሂወት ሰባት መወዳእታ ዘይብሉ ብርሰት ወይ ከዓ ዕንወት ይኸትል። ሰባት ብመንፈስ ሕነ ምፍዳይ ኣብ ዝምልኽሉ ግዜ ኣምሳያ ዝጠፍኣ ተወሳኺ ጥፍኣት ይዕድሙ። ኣራሚ ተግባር ኣብ ክንዲ ምውሳድ ዓናዊ ተግባር ስለ ዝስዕብ ዝያዳ ዕንወት ይፈጥር። በዚ ከምዚ ንብረትን ሃብትን ብዓብዩ ከዓ ሂወት ሰብ ይሃልቅ። ነዚ ከምዚ ዓይነት ክፉእ ተረኣዮ ንምእራም ከዓ እዩ ጎይታናን ኣምላኽና መድሓኒትና ኢየሱስ ክርስቶስ ንኽፉእ ብኽፉእ ኣይትቃወሙ ብምባል ካብ ናይ ቂምን በቀልን ጉዕዞ ወፂና ብይቅርታ የምንመላለስ ሰባት ክንኸውን ትእዘዝና። እዚ ትእዛዝ እዚ ናይ ቂምን በቀልን ሂወት ካብና ክነርሕቕ ዕላማ ዝገብር ትእዛዝ እዩ። ከምኡ እውን ነቲ ቂምን በቀልን ስዒቡ ዝመፅእ ሕነ ምፍዳይ ዝኹንን ሕጊ እዩ። ነቲ ኣብ ቅድሚ ኩሉ ሰብ ቁኑዕ ኮይኑ ዝኾነ ደኣ ሕሰቡ እምበር ንሓደ እኳ ክፉእ ኣብ ክንዲ ክፉእ ኣይትፍረድዎ ወይ ከዓ ኣይትፍደይዎ። ብወገንኩም ምስ ኩሉ ሰብ ብሰላም ክትነብሩ ዝኣክለኩም ግበሩ። ፍቁራተየ ምፍዳይ ሕነ ናተይ እዩ ኣነ ክፈዲ እየ ይብል እግዚኣብሔር ዝብል ፅሑፍ ኣሎ እሞ ቁጣዓ ኣምላኽ ባዕሉ ክፈድዮ ሕደግሉ እምበር ባዕላትኩም ሕነ ኣይትፍደዩ። ግን ጸላኢኻ ተጠመየ ኣብልዓዮ እንተጸምአ እውን ኣስትዮ እዚ ብምግባርካ ከም ብኩር ሓዊ ክተንድዶ ኢኻ ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትስዓር። ሮሜ ምዕራፍ 12 ከ17 እስካብ 21 ብሓቂ ክንደየና ኢና ኩላትና በተለይ ሕማቅ ዝገበረና ሰብሲ ሕማቅ ክንገብራ ንጓየ እምበር እቲ ዝገበሮ ነገራት ንክጣዓሳይ ንገብሮ ኢና። እዚ ሓደ ሰብ ንዓይ ዝኾነ ነገር በቃ ሊየዋዓልኽዎ ወይ ከዓ እትጋጊለ ክኾን ክኽእል ዝገበርክዎ ነገር እሱ ንዓይ ክጎድአኒ ከሎሲ ንክጎድአ ልጓየ እምበር እቲ ልጎድአኒ ንክናሳሕ ኣይገብሮይ። ከመይ ኣነ እሱ ጎድአኒ ከሎ ግን ኣነ ከዓ ክጎድኦ ከይኮነሲ ብፍቅሪ ገብረ ክስሕቦ ከለኹ ወይ ድማ ብፍቅሪ ገብረ ክስሕቦ ከለኹ ወይ ከዓ ትልገበረን ነገራት ሓዲገ ንዑ ብሰላም ክጓዓዝ ከለኹ ቃኑ ኢሉ ምለስ ወይ ከዓ መንፈሳዊ ቅንዕ ሕዝዎ ወይ ከዓ እንታይ ልገብሮ ዘለኹ ርእሱ ክወቅስ ኢሉ ገብር። ንሕና ግን ህልኽ ኢና እንዳሓዝ ፅቡቅ ደዚ ፅቡቅ ኣይኮነ። ምክንያቱ ሕነ ዝፈድግ እግዚኣብሔር ኣምላኽ ስለኾነ ህልኽ ምድሕሓዝ ከይኮነሲ እስኻ ዝያዳ ዕፅፍካ ትርከብ ኣለካ ኣበይ ኣብ ፍቅሪ። ስለዚ እግዚኣብሔር ኣምላኽ እስቲ ባዕሉ ሕነ ፈዳይ ካብ ኮነ ንሕና እቲ ሕማቅ ዝገበረና ሰብ ብፀሎት ይኹን ብፍቅሪ ይኹን ክንስዕቦ ወይ ድማ ድኡ ብፀሎት ክንሕግዞ ካብኡ ከዓ ንሕና ብፍቅሪ ክንሪኦና መንገድና ደሞ ንዕኡ ንክንፈዲ ከይኮነሲ ንዕኡ ንክንስሕብ ብፅቡቅ መንገዲ ንክጓዓዝ ምግባር እዚ ድማ እግዚኣብሔር ይሓግዘና። ፀጋ እግዚኣብሔር ያድልዩ ወይ ከዓ ሓገዝ እግዚኣብሔር ያድልዩ። ብኮንቱ ዝመፅእ ነገር ኣይኮነ። ትዕግስቲ ያድልዩ። ናይ ውሽጢ ብዙሕ ነገር ፈተናታት ኣሎ ድዳፋፈካ ሕማቅ ነገር ንክትገብር ንዓኣቶም ንክትዕገስ ደሞ ግድን ናይ እግዚኣብሔር ኣምላኽ ፀጋና ረድኤት የድልዩ ማለት እዩ። እዚ ከዓ ብፀሎት ዝርከብ ኣይዞና። ሻድሻይ ንፀላእትኩም ኣፍቅሩ ብፃይካ ኣፍቅር ፀላእኻ ፅላእ ከም ዝተባሃለ ሰሚዕኩም ኣለኹም። ኣነ ግና እብለኩም ኣለኹ ንፀላእትኩም ኣፍቅሩ ንዝረግምኩም መርቁ። ኣብ ዘለታ ፅሕፍቲ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኾኑ ንሱ ንኽፉኣትን ሕያወትን ፀሓይ የብርቕ ንጻድቃን ንሓጥኣን ድማ ዝናብ ይዝነብ እዩ እሞ ንፀላእኹም ፅቡቅ ግበሩ ስለቶም ፀርፍኹም እውን ሰጉኹምን ጸልዩ። ማቴዎስ 5 ካብ ፍቕዲ 43-45 ናይ ትእዛዝ መሰረታዊ መልእኽቲ ምስ ኩሉ ሰብ ብፍቅሪ ምንባር እዩ። እዛ ኣብዚ ተገልጻ ዘላ ፍቅሪ ብዓይነት ሰባት ኩነትን ዘይትግደብ ኣምላኻዊት ጸላኢ ናብ ምፍቃር ዘብቅዐት ፍጽምቲ ፍቅሪ እያ። ነዛ ፍቅሪ እዚኣ ክንለልያ ክንኽእልን ክንነብራን ምእንቲ ድማ ጎይታና ኢየሱስ ክርስቶስ ንስቕለቱ እናመሓረ ብግብሪ ኣርኣየና። ንፀላእትኻ ምፍቃር ብግብሪ ክግለጽ ከሎ ንዝበደሉኻ ምሕረት ምግባር እዩ። ንዝበደሉኻ ፀላእትኻ ኣብ ክንዲ ምርጋም ዝገብርዎ ኣይፈልጡን እዮም እሞ ሕደገሎም ክትብል ምእኻል እቲ ንክርስቶስ ቅዱሳኑ ንመስለሉ ሂወት ቅድስና ሉቃስ 23:34 ግብረ ሐዋርያት 7 ፍቅዲ 60 ቀጻሊ ዞም ሓዚ ናይ ሕግታት ወንጌል ንሪኢና ነርና 6 ሕግታት ወንጌል ዝበሃላ ማለት እዩ። እና ኣይትምሓል ናይ ብፃይኻ ኣይትርአይ ምናምን ድል ማለት እዩ። ካብኡ ከታ ኢለለ ኣብቲ ቀጻሊ ሓንቲ ምዕራፍ ክወስድ እየ 6 ቃላተ ወንጌል ዝበሃላ ሳተን ከዓ ንጦሚ ምምጋብ ንፅሙእ ምስታይ ንጋሻ ምቕባል ንዕሩቕ ምኽዳን ንሕሙም ምብፃሕ ንእሱር ምጽንዕናዕ ኣብታ ማቴዎስ 25 እስካብ ማቴዎስ 25 ካብ 35 እስካብ 36 ከዓ ንረኽቦ ኢና ጠቕላላ ማለት እዩ። ካብኣ ቁሩ ንእሽተ ክወስድ ከለኹም ካብ ምፅማ ካብኡ ከጠቓሊ ቅሬታ
ኣብ ትሕቲ እዚ ኣርእስቲ እዚ ንርአዮም ስነ ምግባራት ሓደ ክርስቲያን ብክርስቶስ ምስ ኣመነ ክነብሮ ዘለዎ እግዚኣብሔር ዘኸብረሉ ሂወት ሰብ ከዓ ዝቕደሰሉ ዓይነት ኣናብራ እዩ። እዚ ድማ ብቋንቋ መጽሓፍ ቅዱስ ፍረታት መንፈስ ቅዱስ ምፍራይ ይበሃል። ስለዚ ክርስቲያናዊ ስነ ምግባር ፍረታት መንፈስ ቅዱስ ብምፍራይ ንነብሮ ክርስቲያናዊ ሂወት እዩ። ናይ እምነት ሂወት እምነት ኣብ ትምህርቲ ሃይማኖት ዝተቐመጡ ሓቅታት ክትዕርሞም ምኽኣል ዘይኮነስ ምስ ሂወት ዝራኸብ መንገዲ እዩ። እምነት ሓሳባዊ ወይ እውን ቃላዊ ጥራይ ዘይኮነ ግብራዊ ጉዕዞ ሂወት እዩ። እምነት ነቲ ንሓስቦ ወይ እውን ንብሎ ዘይኮነስ እቲ ንነብሮ እዩ። እቲ ግብራዊ እምነት ጥራይ እዩ ድማ ሂወት ክንረክብ ዘኽእለና እምበር እታ ግብሪ ዘይብላ እምነት ሂወት ምሃብ ዘይከኣላ ንርእሳ ዝሞተት እያ። እዚ ተላዒሉ ዘሎ ግብራዊ ጉዕዞ ሂወት ዝብል መግለፂ እምነት ዝያዳ ምእንቲ ገብረሃልና እስኪ ነዞም ሕቶታት ንቀበሎም። ምስኡ ክትዛመድ ክሳብ ዘይከኣልካን ንትእዛዛቱ ብምሕላው ኣብ ፍቅሪ ክትነብር ክሳብ ዘይበቃዕካን ብእግዚኣብሔር ኣኣምን እየ ምንባል እንታይ ጥቕሚ ክርከቦ ይከኣል? ከምኡውን ብንስሓ ንዕኡ ዝመስሉ መንፈሳውያን ተግባራት ንመንግስቲ እግዚአብሔር ድልው ክሳብ ዘይኮንካ ወይ እውን ድልው ክትኸውን ክሳብ ዘይተጋደልካ ብመንግስቲ ሰማያት ዘላለማዊ ሂወትን ምእማን እንታይ ይዓብስ? ብሓቂ ነዞም ሕቶታት ብቕንዕና ክንምልሶም እንተፈቲና እታ ካብ ግብሪ ዝተፈለየት እምነት ጥቕሚ የብላን። ኣሕዋተየ ሓደ ሰብ እምነት ኣላትን እንተበለ ምግባር ግና ካብ ዘይህልዎ እንታይ ትጠቅም? እምበኣርከ ስጋ ብዘይ መንፈስ ምዉት ከም ዝኾነ እምነት እውን ብዘይ ግብሪ ምዉትት እያ። ያዕቆብ 2:14-16 ስለዚ ኣብ መንጎ እታ ክትድሕን ዘይትኽእል ግብሪ ዝተፈለየ ሓሳባዊት እምነት ግብራዊት እምነት ዓብይ ፍልልያ ኣሎ። ስለዝኾነ ድማ እቲ ቅዱስ ሐዋርያ ከም ዝናበለ ዝተሓሳስቦ ዘሎ ኣብ እምነት ምህላውኩምን ዘይምህላውኩምን ምእንቲ ክትግንዘቡ ንገዛእ ርእስኩም መርምሩ። ካልኣይ ቆሮንቶስ 13:5 ኩሉ ኣምን እየ ዝብል ኣብ እምነት ከሎ ክበሃል ዝከኣል ኣይኮነን። እቶም ኣብ እምነት ዘለዉ እናለለየሉ መልክዕ ብጎይታ ኢየሱስ ክርስቶስ ተዋሂብና እዩ። ንሱ ድማ እቲ ብፍሬኦም ክትፈልጥዎም ኢኹም ማቴዎስ 7:16 ዝብል ቃል እዩ። ብርግጽ ኣማኒ ፍረታት እምነት ከፍሪ ብምኽኣሉ እዩ ዝልለ። ፍረታት እምነት ድማ ብቐንዶም እቶም ትእዛዛት እግዚአብሔር ክንሕሉ ኣብ ፍቅሪ ድማ ክንነብር ብኣምላኽና እናጎናጸፎም ሰላም ትብዓትን እዮም። ካብ እግዚአብሔር ኣምላኽና ዝተፈለና ኮይና ምስተሰማዓና ኣብ ውሽጥና ዝህሉ ፍርሕን ጭንቀትን ድማ ቀንዲ መለለይ ኣብ እምነት ዘይምህላውና እዩ። ኣታ በዓል ውሕድ እምነት ስለምንታይ ከተጠራጠርካ? ማቴዎስ 14 ፍቕዲ 31 ካሊእ ኣማኒ ዝልለየሉ ፍረ ድማ ንጽህና ልቢ እዩ። ኣማኒ ኩሉ ግዜ ንህላዊ እግዚአብሔር ኣብ ዝርያኡ የስተብህሎ እዩ። ስለዝኾነ ድማ ነቲ ዝረኣዮ ኣምላኽ ብምሕሳብ ካብ ክፉእ ካብ ምህላውን ክፉእ ምግባርን ንሰማዕቲ ኣእዛን እግዚአብሔር ኣብ ውሽጢ ብምቕማጥን ከዓ ክፉእ ካብ ምዝራብ ንገዛእ ርእሱ ይገትእ። በዚ ከምዚ ከዓ ካብ ክፉእ ተፈልዩ ኣብ ሰናይ ኣብቲ ቅድሚ እቲ ልብን ማዕሙቕን ዝምርምር ኣምላኽ ብምንባር ንጽህና ይጎናጸፍ። በቲ ሰናይ ምግባር ድማ ኣብ እምነት ምህላው ይልለ። ከመይ ጌርካ ነዚ ዓብይ ክፍኣት ኣብ ቅድሚ ኣምላኽ ክገብር ይኽእል? ዘፍጥረት 39 ፍቕዲ 9 ንኣምላኽ ንፈልጦ ኢና ይብል ግና ፍንፍናትን ዘይብዛትን ሰናይ ነገር ክገብሩ ዘይበቁዑን ስለዝኾኑ ብተግባሮም ይሕድዎ። ቲቶ 1:16 ኣማኒ ካልእ ክበጽሖ ዘሎ ደረጃ ዕብየት ንገዛእ ርእስኻ ንእግዚአብሔር ኣሕሊፍካ ምሃብ እዩ። እዚ ማለት ድማ ኣብ ድሌታት ወይ ከዓ ፍቃድ ኣምላኽ ምንባር ድሌታትካ ንድሌት ፍቃድ ኣምላኽ ከም ዝግዛእ ምግባር እዩ። ኦ ኣቦይ ዝከኣል እንተኮይኑስ ነዛ ናይ መከራ ጽዋ ካበይ ኣትሕለፍ እንተኾነ ከም ፍቃድካ ዳ እምበር ከም ፍቃደይ ኣይኮን። ማቴዎስ 16:39 ዘፍጥረት 22 ኣገዳስነት እምነት ኣብ ነገር ድሕነት በቶም መስተኻኸር እምነት ዝኾኑ ሐዋርያት ብንጹር እዩ ተገሊጹ። ብዘይ እምነት ግና ንኣምላኽ ክሰምርዎ ኣይከኣል እዩ። እቲ ናብ ኣምላኽ ዝመጽእ ኩሉ ኣምላኽ ከም ዘሎን ነቶም ዝናደይዎ ከዓ ዓስቢ ከም ዝህቦም ክኣምን ይግባእ። ያዕቆብ 11:6 ሂወት መንፈሳውነት ጽድቅን ብእምነት ምዃኑ ንምግላጽ ከዓ እግዚአብሔር ከምዚ ኢሉ ኣሎ። እቲ ናተይ ጻድቕ ግና ብእምነት እዩ ዝነብር። ያዕቆብ 10:38 እምበኣር ብእምነት ካብ ጻድቕና ብጎይታና ኢየሱስ ክርስቶስ ምስ ኣምላኽ ሰላም ኣሎና። ሮሜ 5:1 እምነት ናይቲ ምስ እግዚአብሔር ኣምላኽ ዘራኽብ መንገዲ ሂወት ናይ መጀመርታ ስጉሚ እዩ። እቲ ኩሉ ትእዛዝ እግዚአብሔር ብምሕላው ብፍቅሩ ተጠሚርካ ምስ እግዚአብሔር ምጉዓዝ ምስኡ ምንባር ብእምነት ዝኸውን እዩ። እምነት ኣብ ነገር ድሕነት መሰረት መባእታ ኣገዳስነት ኣለዎ።
እቲ ዝኣመነ ተጠማቕን ክድሕን እዩ። ማርቆስ 16 ፍቕዲ 16 በቲ ሓደ ወዱ ዝኣመነ ዝበለ ኩሉ ነዛም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳብ ክንድዚ ዓለም ኣፍቀራ። ዮሃንስ 3:16 እቲ ብደም ጎይታና መድሓኒና ኢየሱስ ክርስቶስ ብፅሒት ኩሉ ዝኾነ ድሕነት ብዘይ እምነት ምርካብ ኣይከኣልን ዝከኣል ኣይኮነን ያሬታ ነዛ ምንጻር ድማ እዮም ቅዱስ ጳውሎስን ሲላስን ነቲ ብዛዕባ ድሕነት ነፍሱ ዝሓተተ ሓላዊ ቤት ማእሰርቲ ብጎይታና ኢየሱስ ክርስቶስ እመን ንስኻን ስድራኻን ድማ ክትድሕኑ ኢኹም ብምባል እምነት ኣብ ድሕነት ቀዳመይ ስጉምቲ ምዃና ንዘነጽሩና ግብረ ሐዋርያት 16:31 እግዚአብሔር ኣምላኽ ኣብ ህይወትና ከዓዩ ተኣምራቱ ድማ ክንርኢ እምነት የድልየና ነዚ ንምግላጽ ድማ እዩ ወንጌላዊ ከም ዝብል ክጽሓፈ ብስር ዘይምእማኖምን ድማ ካብኡ ብዙሕ ተኣምራት ኣይገበረን ማቴዎስ 31:13-18 ንእግዚአብሔር ብእምነት ኣብ ህይወትና ስልጣን ምስ ሃብናዮ እቲ ዕጹብ ተኣምር ኣብ ህይወትና ይፍጸም ስለዚ ድማ እዩ ተኣምራት እግዚአብሔር ኣብ ገለ ሰባት ንክፍጸም ኣብ ገለ ግና ፍጻመ ዝስእን ምእንቲ እዚ እምነት ኣብ ምቕባል ምሕረት ኣምላኽ ኣገዳሲ ስለዝኾነ ብዘይብኡ እውን እቲ ንህይወት ዝኾነ ምሕረት ኣምላኽ ናትካ ምግባር ስለዘይከኣል እቲ ጉድለት እምነተይ ኣርሕቐለይ ዝብል ጸሎት ኣገዳሲ ዝኾነ ማርቆስ 9:24 እምነት ምንጪ ሓይሊ እዩ እምነት ኣብ ዘለዎ ሓይሊ ኣሎ ብእምነት ዝጽልይ ጸሎት ይስማዕ ብእምነት ዝዕየ መንፈሳዊ ተግባር ኣጋንንት የንቀጥቅጦም ይርታዕን ብዘይ እምነት ዝግበር ግና ሓይሊ ይጎድሎ ብጉድለት እምነትኩም እዩ ብሓቂ ብለኩም ኣለኹ ክንዲ ፍረ ኣድሪ ተኣክል እምነት እንተልያትኩም እዚ እንባ እዚ ካብዚ ናብዚ ጓዓዝ እንተበልኩምዎ ይጓዓዝ ዘይከኣለኩም ነገር የለን ማቴዎስ 17:20 ንዝኣምን ኩሉ ይከኣል እዩ ማርቆስ 9:13 እግዚአብሔር መስገን ስለ ኩሉ ነገር እዚኣ ምስታድ ሓሕዚ ዘንብብኽዋ ያው እግዚአብሔር መስገን ስለ ኩሉ ነገር እምነት እቲ ዓብይ ናይ ክርስቲያናዊ ህይወት መንገዲ እሞ እምነት ክለና ኣለዎ ጎይታና ኢየሱስ ክርስቶስ እውን ቅዱስ ጴጥሮስ ኣታ ጠራጠርካ ኢልዎ እዩ ማለት እዩ ምክንያቱ በቃ እምነት ኣብ ኣምላኽ ክለና ኣለዎ ኣብ ጸሎትና ይኹን ኣብ ኩሉ ነገራትና በቃ ብእምነት ክንጓዓዝ ኣለና ያው ከይረና የንሓቀና ኣምነ ዘለና እግዚአብሔር ኣምላኽ ቅዱስ ጎይታና ኢየሱስ ክርስቶስ እንታይ ደለ ቶማስ ሰረራእኻን ኣምልኻ ከይርኣይ ዝኣምኑ ብፅዓት እዮም ኢሉና እምነት ዋና ዓብይ ወሳኒ ኣብ ሃይማኖትናና እግዚአብሔር መስገን ስለኮነ ነገር ኣብ ሻብዓይ ክፋል ይራኽበና ወስብሐት ለእግዚአብሔር ልዑል